سلام لورد اوف ذا رينج بارت 2 حيزنا لكم مسكنا لنا حبيركم مسانا تصنحوا بخور ندحتتنا ناب فيلمنا نسجر كمتي كل شيء عنا بلون هتي فيلمي لايك كبروا حداش نتحرقكم كعا سبسكرايب مقبار ناي channel زبيت ساكت كونوا بخور ندحتتنا ناي لول ملكت من كعا كيترسعوا مهناتهم معالتاون لكو تطبقات فيلمات من تخبص حكم حساب ريتو نتحرقها لكم كعا اب كومنت تصحفوا لنا قدم كبير ناي بارت 1 كزخخركم اب بارت 1 كم زرانايو سبات مس ኤሊፎች ዝተባሃሉ እና ድንክየታት ኮይኖም ዝተፈላለዩ ኣስማታዊ ቀለበታት ከም ዝተማቀሉን ነንሕድዶም ክሕልው ከም ዝተስማዕምዑን ሪና ነርና ከም ኢሉ እውን ሶሮን ዝተባሃለ ናይ ጸልማት ገዛይ ካብ ኩለን ዝዓበየት ቀለበት ኣብ ኢዱ እትዩ ዝተፈላለዩ ሰባት ይጽብዩ ነገራት ምግባር ከም ጀመረን ሰባት ድማ ኣብ ልዕሊ ሶሮን ጦርነት ኣውጆም ጦርነት ምስተጀመረ እውን ኣብቲ ጦርነት ውግእ ማእኸል ሶሮን በቲ ሓይሊ ቀለበት ገይሩ ንንጉስ ጎንደር ቆወትለተሎን ወዲ ንጉስ ጎንደር ድማ ኢድ ናይ ሶሮን ቆሪጹ ተቀለበት ከም ዝሕደጎ ሪና ነርና ድሕሪ ብዙሕ እዋን እውን እታ ናይ ሶሮን ዝነበረት ኣስማታዊት ቀለበት ኣብ ትሕቲ ፍሮዶ ዝተባሃለ መንእሰይ ኢድ ከም ዝኣተወትን ናይ ሶሮን ሰራዊት እውን ነታ ቀለበት ንምርካብ ንፍሮዶ ክጓዩ ከም ጀመሩ ፍሮዶ ድማ ካብቶም ናይ ሶሮን ሰራዊት ከምልጥ ብዙሕ ዝተፈላለዩ ነገር እንዳገበረ ኣብ ፓርት 1 ሪና ነርና ሕዚ ድማ ፓርት 2 ሒዘልኩም መጽለኹ ሓቢርኩም ንምሳይ ክትሰምሑ ብኽብሪ እንዳሕተትኩ ናብ ፊልምና ንሰግር እቲ ጋንዳፍ ዝተባሃለ ሰብኣይ ድማ ንፍሮዶ ካብ ዝዓዲ ክወፅን ኣቑሑት ጠራኒፉ ክወፅም ዘለዎ ምክንያቱ ድማ ናይ ሶሮን ሰራዊት እንተቀለበት ደሊም ንጾም ስለ ዘይተርፍ ካብ ዝዓዲ ከምልጥ ሓሳብ እንዳሃቡ ፍሮዶ ድማ ኣቑሑት ጠራኒፉ ምስ ኣዕሩኽቱ እንዳሃደመ ንዕዘብ ብኻሊእ ትርኢት ድማ እቲ ጋንዳፍ ዝተባሃለ ሽማግለ ናብ ሓደ ዓርኩ ናይ ቀደም ጠንቋላ ዓርኩ ኸይዱ ብዛዕባ ተቐለበት ከም ዝረኸብዋን ምስ ሓደ መንእሰይ ወዲ ከም ዘላ ምስ ነገሮ እቲ ሽማግለ ዓርኩ ድማ ከም ዝበሎ ንስኻ ፈጺምካ ንሶሮን ክትጽዕሮ ይትኽእልንኻ እታ መንእሰይ ዝሓዛ ቀለበት እውን ናብ ኢድ ሶሮን ምላሳ ኣይተርፋን ምክንያቱም ሶሮን ብዛዕባ እዚ ኩሉ ነገር ይፈልጥ ከም ዝፈልጥን ኣብ ሲኦል ኮይኑ ኩሉ ነገር ከም ዝዕዘብ ዘለዎን ነገሮ ሽዑ ድማ ተቀበለ ቢሉ ጋንዳፍ ዋላ ዝመጽን ተመጽ ኣነ ንሶሮን ፈጺመ ኣይክምብርከኸን ኢሉ መልሲ ሃቦ እንተኾነ ግን እቲ ሽማግለ ዓርኩ ኣቀዲሙ ንሶሮን ተገዚኡ ስለ ዝነበረ ንጋንዳፍ ካብቲ ቤተ መንግስቲ ናይቲ ዓርኩ ክወፅእ ከልከሎ ሽዑ ድማ ጋንዳፍ ብኣስማት ተጠቂሙ ዋላ እኳ ምስቲ ዓርኩ ነበረ ቀደም ሽማግለ ናብ ግብግብ ተኣተወ እንተኾነ ግን እቲ ናይ ዓርኩን ጋንዳፍ ኣዝዩ ብርቱዕ ሓይሊ ስለ ዝነበሮ ክስዕሮ ኣይከኣለን ብኻሊእ ትርኢት ድማ ፍሮዶ ምስ ዓርኩ እንዳተጓዓዘ እንዳሃለወ ኣብ መንጎኡ ዝኾነ ሕርሻ ናይ ቀደም ክልተ ኣዕሩኽቱ ረኺቦም ብሓደ ካብቲ ዓዲ ከም ዝወፁ ተራዳዲኦም ብሓባር እንዳተጓዓዙ ንዕዘብ ኣብ መንጎኡ እውን ናይ ሶሮን ወታደራት እንቶም ነቲ ፍሮዶ ዝተባሃለ መንእሰይ ክሕዙ ኣብቲ ከባቢ ምስ መፁ እቶም መናእሰያት ኣርባዕተ ድማ ብሓባር ተዳናጊፆም ክጎዩ ዋላ እኳ እንተፈተኑ ናብ ዝኾነ ገደል ጸዲፎም ኣብ ሓደ ቦታ ተሓዊኦም ንዕዘብ ኣብ መንጎኡ ድማ ፍሮዶ ነታ ቀለበት ክገብራ ምስ በለ እቲ ዓርኩ ክትገብራ የብልካን ብዝብል መንዚዑ እቲ ቦርሳ ናብ ካሊእ ኣቕጣጫ ደብርዩ እቲ ናይ ፍሮዶ ሰራዊት ናብቲ ድምፂ ዘስምዐሉ ቦታ ምስ ከደ እቶም ኣርባዕተ ኣዕሩኽቲ ኣሽኪዕሞ ናብ ካሊእ ቦታ ሃዲሞም ከዱ ብዙሕ ከይጸንሑ እውን እቶም ናይ ሶሮን ሰራዊት ክከታተልዎም ጀመሩ እቶም ኣዕሩኽ ድማ ብሓባር ናብ ሓደ ጃልባ ደየቡ ኣብ መንጎኦም ግን እቲ ሳሳይ ዓርኪ ኣብቲ ባይታ ስለ ዝነበረ እቶም ናይ ሶሮን ሰራዊት ክጓይዎ ጀመሩ እንተኾነ ግን ንእሽተይ ኣፈላላይ ናብታ ጃልባ ኣዕሩኽቱ ዝነበሩላ ነጢሩ ኣተወ ብድሕሪኡ እውን እቶም ኣርባዕተ ኣዕሩኽ ናብ ሓደ ቤት መስተ ኣተዉ ሽዑ ድማ ነቲ ናይቲ ቤት መስተ ዝኾነ በዓል ዋና ሰብኣይ ጋንዳፍ ዝበሃል ሽማግለ መፅዩ ከም ዝነበረ ሓተትዎ እንተኾነ ግን እቲ ናይቲ ቤት መስተ ሽማግለ ጋንዳፍ ፈጺሙ ከም ዘይመፀን ካብ ዝመጽእ እውን ኣዋርሕ ከም ዝቆፀረን ነገሮም ቅፅል ኣቢሉ እውን እቲ በዓል ዋና መስተ ቤት ዝኾነ ሰብኣይ መስተ ንኽሰትዩ ጋበዞም መስተ እንዳሰተዩ እንዳሃለዉ እቶም ኣርባዕተ ኣዕሩኽ እውን ኣብ ትንኪ የማዕዶ ሓደ ሰብኣይ በይኑ ኮፍ ኢሉ ኣብ ጸልማት ቦታ መስተ እንዳሰተየ ይረኣዩ ሽዑ ድማ እቲ ፍሮዶ ዝተባሃለ መንእሰይ ነቲ በዓል ዋና ቤት መስተ ሰብኣይ መን ምዃኑ ሓተቶ
እቲ ሰብኣይ ድማ እቲ ወዲ ሓደገኛ ናይ ጫካ ሰብኣይ ከም ዝኾነን ሰባት ድማ ስትራይደር ኢሎም ከም ዝፅውዕዎ ነገሮም። ሽዑ ድማ ካብቶም 4 ዕሩኽ እቲ ሜሪ ዝተባህለ ዓርቂ ፍሮዶ ብመስተ ሰኺሩ ንብዙሓት ሰባት ኣኪቡ ብዛዕባ ናይታ ቀለበት ታሪክ እንዳነገረ እንዳሃለወ እቲ ፍሮዶ ዝተባህለ መንእሰይ ድማ ንሜሪ ዓርኩ ትዘርባ ክቋረፅ ክዘርቦ እንዳኸደ እንዳሃለወ ኣብ መንጉኡ ተዓንቂፉ ወደቐ። ሽዑ ድማ እታ ቀለበት ናብ ናይ ኢድ ፍሮዶ ኣጻብዕቲ ኣተወት። ፍሮዶ እውን ሽዑ ንሽዑ ተሰወረ። ሽዑ ድማ እቶም ናይ ሶሮን ሰራዊት ንፍሮዶ ኣበይ ከም ዝነበሩ ፈሊጦም ስለ ዝነበሩ ኣብቲ ቤት መስተ መጽኡ። ፍሮዶ እውን እታ ቀለበት ገይሩ ተሰዊሩ እንዳሃለወ እቲ ሶሮን ዝተባህለ ፍጡር ንፍሮዶ ኣነ ክርእየካ ይኽእል እየ፣ ንስኻ እውን ኣብዚ ዓለም ብዙሕ ክትጸንሕ ኢኻ፣ ሞትካ በባይ ተፈሪድልካ ኣሎ እዩ እንዳበለ እንዳሃለወ ፍሮዶ ድማ ተደናጊጹ ነታ ቀለበት ካብ ኢዱ ኣውፅኣ። ሽዑ ድማ እቲ ስትራይደር ዝተባህለ ወዲ ፍሮዶ ካብቲ ወዲቕዎ ዝነበረ ባይታ ኣልዕሎ። ምስ ኣልዕሎ እውን እቲ ስትራይደር ዝተባህለ ሰብኣይ ነቲ ፍሮዶ ዝተባህለ መንእሰይ ናብ ሓደ ክፍሊ ወሲዱ እቲ ቀለበት እኮ ተራ ቀለበት ከም ዘይኮነን እቶም ናይ ሶሮን ሰራዊቱ ነቲ ቀለበት ደልዮም ናብዚ ብምጾም ከም ዘይተርፍን ኢሉ ዳነገሮ እንዳሃለወ ሽዑ ድማ እቶም ናይ ሶሮን ሰራዊት ናብቲ ንፍሮዶ ዝነበሩሉ ቤት መስተ ኣተዉ። ምስ ኣተዉ እውን እቶም ናይ ሶሮን ሰራዊት ቀስ ኢሎም ናብቲ ናይ ፍሮዶ ክፍሊ ሴፎም መዚዞም ነቲ ዓራት ዋላ እኳ እንተወግእዎ እንተኾነ ግን እኒ ፍሮዶ ኣዕሩኽቱን ካብቲ ቤት መስተ ወፂኦም ኣምለጦም ነበሩ። ምስ ወግሐ እውን ስትራይደር እቶም 4 ኣዕሩኽ ምስ ፍሮዶ ጠቓሊሉ ናብ ዝኾነ ቦታ ርሕቕ ዝበለ ወሰዶም። ወሰዶም እውን መሕደሪኦም ኣዘጋጆም ደቂሶም እንዳሃለወ ስትራይደር ብዛዕባ ሓንቲ ጓል ደርፊ ይደርፍ ነበረ። ሽዑ ድማ እቲ ፍሮዶ ዝተባህለ መንእሰይ ነቲ ስትራይደር ዝተባህለ ሰብኣይ እታ ትደርፈላ ዘለኻ ጓል መን እያ ኢሉ ሓተቶ። ስትራይደር እውን እታ ጓል ኣፍቃሪቱ ከም ዝኾነት ነጊሩ ከም ዝድቅስ ገበሮ። ብኻሊእ ትርኢት ድማ እቲ ዓንተዊ ዝረኣናዮ ዓርክካ እንዳብ ዝኾነ ሳርመን ብሓደ ኣስማታዊ እምኒ ገይሩ ምስ ሶሮን ክዛረበ ንርኢ። ኣብቲ ማእኸል ዘረባ እውን እቲ ሳርመን ዝተባህለ ሽማግለ ንሶሮን ብዙሕ ሰራዊት ከም ዘድልዮን ናይ ሰራዊት ዕጥቂ እውን ክሰርሕ ከም ዝደለየ ነገሮ። ሶሮን እውን ምላሹ ጽቡቕ ነበረ። ምላሹ እውን ብዙሓት ኣሽሓት ዝኾኑ ሶሮን ሰራዊት ናብ ሳርመን ለኣኸሉ። እቶም ንሳርመን ዝተለኣኸሉ ሰራዊት እውን ሓደሽቲ ናይ ጦር ዕጥቅታት ንምስራሕ ዝተፈላለዩ ተኽልታት እንዳቆረፁ ንርኢ። ኣብቲ ውሽጢ ቤተ መንግስቲ እውን ጋንዳፍ ከም እሱር ኮይኑ ተጎዲኡ ንዕዘብ። ንወጋሕቱ ድማ ስትራይደር ነቶም 4 ኣዕሩኽን ፍሮዶን ናብ ሓደ ዋሻ ወሲዱ ለማዓንቲ ግዚኦም ኣብኡ ከም ዘሕልፍዎን ኣብኡ ከም ዝሓድርን ነገሮም። ሽዑ ድማ እቶም ኣዕሩኽ ናብቲ ዋሻ ኣምርሑ። ምስ መሰየ እውን ፍሮዶ ደቂሱ እንዳሃለወ እቶም ኣዕሩኽቱ ድራር ክበልዑ ሓዊ ኣቃፂሎም ነበሩ። ፍሮዶ ድማ ናይቲ ሓዊ ድምፂ ምስ ሰምዐ ብቁልጡፍ ተስዮ ነቶም ኣዕሩኽቱ እቲ ሓዊ ከጥፍእዎ። እቶም ናይ ሶሮን ሰራዊት እንድሕር ሪኦምና እውን ድምፆም ኣይተርፍን ብዝብል እንትሓዊ ከም ዘጥፍእዎ ገበሩ። እንተኾነ ግን እቲ ግዜ ዘንጊዑ ነበረ። ምክንያቱ ድማ ናይ ሶሮን ሰራዊት ኣቀዲሞም ነቲ ሓዊ ሪኦሞ ነበሩ። ድማ እቶም ናይ ሶሮን ሰራዊት ነቲ ዋሻ ኸይዎሞ ነበሩ። ሽዑ ድማ እቶም 4 ኣዕሩኽ እቲ ስትራይደር ዝተባህለ ነጫካ ሰብኣይ ዝሃቦም ሴፍ ሒዞም ንባዕሎም ክተሓላለዉ ጽግዖም ሓዙ። ብድሕሪኡ ድማ እቶም ናይ ሶሮን ሰራዊት ናብቲ ዋሻ ኣተዉ። ቀፂሉ እውን እቶም ናይ ሶሮን ሰራዊት እቶም 4 ኣዕሩኽ ሓደ ብሓደ ኣውደቕዎም። እቶም ናይ ፍሮዶ ኣዕሩኽቱ እቶም ናይ ሶሮን ሰራዊት ተወቂዖም ስለ ዝነበሩ ፍሮዶ በይኑ ቀረየ። ፍሮዶ እውን እታ ቀለበት ገይሩ ዋላ እኳ ካብቶም ሰባት ዓይኒ ተተሰወረ ካብቶም ናይ ሶሮን ሰራዊት ዓይኒ ግን ክስወር ኣይከኣለም። ካብቶም ናይ ሶሮን ሰራዊት ሓደ እውን ንፍሮዶ በቲ ሴፍ ገይሩ ኣፍ ልቡ ወግኦ። ዋላ እኳ እቶም ናይ ሶሮን ሰራዊት ንፍሮዶ ቀለበቱ ክዕድግዎ እንተበሉ ኣብ መንጉኡ ግን ስትራይደር ዝተባህለ ወዲ መፂኡ ነቶም ናይ ሶሮን ሰራዊት ኣባረሮም። ብድሕሪኡ ድማ እቲ ፍሮዶ ዝተባህለ በቲ ሴፍ ዝተወግአሉ ኣፍ ልቡ ምክንያት ኣዝዩ ይሰቐየ ነበረ። ሽዑ ድማ እቲ ስትራይደር ዝተባህለ ወዲ ናብ ፍሮዶ ተመሊሱ እቲ ቁስሊ ምስ ረኣየሉ እቲ ቁስሊ በቲ ናይ ሶሮን ሰራዊት ሴፍ ተመሪዙ ከም ዝነበረ ረኣዮ።
ብኻሊእ ትርኢት ድማ ጋንዳፍ ኣብቲ ቤተ መንግስቲ ተኣሲሩ ንርኢ። ሽዑ ድማ ጋንዳፍ ንሓንቲ ጽምብላሊዕ ናይ ኣስማት ቃላት ደጊሙ መልእኽቲ ናብቶም ሰራዊቱ እንዳለኣኸ ንርኢ። ብኻሊእ ትርኢት ድማ ካብ ሶሮን ናብ ሳርመን ዝተላኹ ሰራዊታት ሓደ ዓብይን ኣዝዩ ብርቱዕ ገዚፍ ፍጥረት ካብ ጭቃ እንዳተለዓለ ንዕዘብ። እቲ ገዚፍ ፍጥረት እውን ንሶረን እታ ቀለበት ከም ልሳየ እንዳበለ ቃል እንዳእተወሉ ንርኢ። ንሎማዓንቲ ፓርትቱ ኣብዚ እንዳዓፀዳ ሓደሽቲ እንድሕር ደኣኹምኩም ከዓ ሰብስክራይብ ግበሩ ምእንቲ መዓልታዊ ንለቆም ፊልምታት ክበፅሐኩም። እስካ ኣብ ፓርት 3 ንራኸብ እውን ሰናዩ ንዓኹም።